እዚ አገልግሎት ድምጽ ሰላምና እዩ። አገልግሎት ሬዲዮ ሰላምና ኩሉ ግዜ ምሽት ካብ 8 ፍራአን ክሳብ ሰዓት 9 30 ሓደን ሓጺር ማዕበል ይፍኖ ሎምውን ጥዑም ዜና ዝብል መደቢና ሒዝና ቀሪብና ዘሎና ብስም ጎይታናን መድሃይናን ኢየሱስ ክርስቶስ እዙ ሰላምታና ኣብዘ ዘለኹም ይብጻሕኩም ክብራት ሰማዕትና ሎምውን እትወትር ሓሙስ ዝመሓላለፍ ናይ መጽናዕት መጽሓፍ ቅዱስ ብሓባር መደብ ቀሪብና ኣሎና ናይ ሎም መጽናዕትና ካብ ቀዳማይ መልእኽቲ ጴጥሮስ ምዕራፍ 3 ካብ 13 ክሳብ 18 ዘሎ ፍቕድታት ኮይኑ ስለ ጽድቂ መከራ ተጸገብኩም ብፁዓን ኢኹም ብዝብል ኣርእስቲ እዩ። ቅድሚኡ ግና መዝሙር ሰላም ሰላም ነፍቅረኩም ሰማዕትና ብጎይታ ብኢየሱስ ክርስቶስ ሰላም ንብለኩም። ናብ ናይ ሎሚ መጽናዕትና ስለ ጽድቂ መከራ ምርካብ ዝብል ኣርእስቲ ክንዘራረቢና ኣብ ቀዳማይ ጴጥሮስ ምዕራፍ 3 ካብ ጥቕስ 13 ክሳብ 18 ዘሎ ስለ ተሰናይ እንተ ጸዓትኩም ከመን እዩ እከየ ዝገብረኩም ስለ ጽድቂ እኳ ድማ ሓሳረ መከራ እንተ ጸገብኩም ብፁዓን ኢኹም ካብ ፍርሃቶም ኣይትፍርሁ ኣይትሰንብድውን ንጎይታና ክርስቶስ ብልብኹም ቀድስዎ እምበር ብዛዕባ ተኣብኻትኩም ዘላ ተስፋ ምኽንያታ ንዝሓተኩም ዘበለስ ምላሽ ንምሃብ ኩሉ ሰዓት ተዳለኹም ኩኑ ግና ኸ ብዓቕልን ብፍርሃትን ደኣዩ ፍቓድ ኣምላኽ ከምዝ እንተደለዮስ ካብ እከይ እናገበርኩም ሰናይ እናገበርኩም ሓሳረ መከራ ክትጸግቡ ይሕሸኩም እዩ እሞ እቶም ነቲ ብክርስቶስ ዝኸውን ሰናይ ኣካይዳኹም ዝጸርፉ በቲ ዝሓሚኹም ምእንቲ ክሓፍሩ ሰናይ ሕልና ይሃለኹም ክርስቶስ ድማ ናብ ኣምላኽ ምእንቲ ኸቕርበና ኢሉ ንሱ እቲ ጻድቕ ስለቶም ዓመፅቲ ሓንሳእ ስለ ሓጢኣት ሞተ ብስጋ ሞተ
ብመንፈስግና ህያው ኮነ ይብል ካሕሲና ሓውና ክፅልየልና እሞ ናብቲ ዝርርብና ክንሓልፍ ኢና ሃራይ ንጸሊ ብሩህ እግዚኣብሔር ኣምላኽና ብወድሃብ ኢየሱስ ክርስቶስም ነመስግነካ ኣለና ምሕረትካ በዚሕልና ሎሞን ደጊምና ክንራኸብ ቃልካ ክነጽንእ ካባኻ ስለ ዝኾነልና ነመስግነካ ኣለና ኣምላኽ ግዜናን ሰዓትናን ድማ ንሰዓት ሃልፎ ንምነካ ኣለና ንሰማዕትና ንበረኸት ዝኸውን ንሓድህድና እውን ንምህናፅ ዝኸውን ቃል ክትህበና ኣብ ከናፍርና እውን ቃልካ ከተንብር ብሽም የሱስ ክርስቶስ ንልምነካ ኣለና ኩሉ ክብሪ ንስሃበይ ንሃውሰድ ኣሜን ኣሜን ብናትና ቃላት ገይርና ክንገልጻ ጸዱ ግለጽ እያ እንታይ ኢሉ ጀምርሲ ስለቲ ሰናይ እንተ ፀዓርኩም መን እዩ ዝቃወመኩም ኢሉ ኩሉ ግዜ ሰናይ ክገብሩ ከለውሲ ዝቃወሞም ነገር ከምዘየለ ኣብቲ ሰናይ እዩ ዘብርሃሎም ዘሎ ቀፂሉ ከዓስ ስለ ጽድቂ ሓሳረ መከራ ክጸግቡ ከም ዘለዎም እዚ ድማ ብፍርሃት ኣምላኽ ክገብርዎ ከም ዘለዎም ከዓ ደጊሙ ሓቢርዎም ኣሎ ኣብቲ ቅድስና ክኣት ከም ዘለዎም እውን ደጊሙ ተዛሪቡ ኩሉ ግዜ ብቓል ኣምላኽ ተዳለዉ ክኾኑ ከም ዘለዎም እቲ ምድላዎም ድማ ብዓቕልን ብፍርሃት ኣምላኽን ክኸውን ከም ዘለዎ እውን ተዛሪቡ ሰናይ እናገበርካ መከራ ክትጸግብ ይሓይሽ ምክንያቱ ሰናይ ከይገበርካ እውን መከራ ክትጸግብ ከም እትኽእል ግና ተዝሓሸ ሰናይ እንዳገበርካ መከራ ምጽጋብ ዓስቢ ከም ዘለዎ ከዓ ነጊርዎም ማለት እዩ ኣብታ ናይ መወዳእታታ ኢሉ ክርስቶስ ድማ ናብ ኣምላኽ ምእንቲ ከቕርበና ኢሉ ንሱ እቲ ጻድቕ ስለቶም ዓመፅቲ ሓንሳብ ስለ ሓጢኣት ሞተ ብስጋ ሞተ ብመንፈስ ግና ህያው ኮነ ኢሉ ኣምላኽ መስገን ጎይታ ይባርኽኪ ጸዱ ሓፍትና ስለዚ ናብቲ ዕላማ ናይታ ጽሑፍ ክንሓልፍ ኢና ካሕሲኖ እንታይ ንበልካ ዕላማ ናይዚ ጽሑፍ እዚ ጴጥሮስ ነዞም ኣብ እስያ ዝነበሩ ቅዱሳን ክጽሕፈሎ ከሎ እንታይ ምበልኩ ኣነ ቀዳማይ ንኣምላኽ ዘኽብር ከም ፍቓድ ኣምላኽ ዝኾነ ህይወት ምንባር እቲ ዝበለጽ ምዃኑ ከረድኦም ንኡ ዝጻረሮ ከምዘየለ ዝጻረሮ የለን ማለት ግና መከራ ወይ ስደት የለን ማለት ከምዘይኮነ ፍቓድ ኣምላኽ ኮይኑ መከራ እንተመጸ ሰናይ እናገበሩ መከራ ክጸግቡ እቲ ዝሓሸ ነገር ከም ዝኾነ ነዚ ብምግባር ድማ እቶም ዝጻረርዎም ከም ዝሓፍሩ ክገብሩ ከም ዝኽእሉ ምእንቲ ኸርእዮም ኢሉ ዝፀሓፈሎም መስለኒ ጥቕልላ ቢላት ሓሳብ እግዚኣብሔር ይባርካ ካሕሲኖ ጸዱ ኣብዚ ዕላማ እንታይ ንበልክ ዕላማ ናይ ጽሑፍ እዚ ዕላማ እታ ጽሑፍ ሲ በቲ ሓደ ወገን ነቶም ብምኽንያት እምነቶም ስደት መከራን ገጢምዎም ዝነበረ ኣመንቲ ንምትብባዕ እታ 13 ብዛ ሕጂ ንዘራረበላ ዘለና ከዓ ስለ ሰናይ እንተ ፅዒሮም ዝጻረሮም ከምዘየለ ከዓ ነጊርዎም ማለት እዩ ስለዚ ሰናይ ክገብሩ ከለውሲ ዝጻረሮም ሓይልስ ከምዘየለ ኣብርሂሎም ስለ ጽድቂ መከራ እንተጸገብኩም ብፁዓን ኢኹም ኢሉ ከዓ ብዛዕባ እቲ ጽድቂ ዝብል ነገራት ከዓ ክዛረቦም ከሎ ነዚ ድማ ብዘይ ፍርሃትን ብዘይ ስምባድን ክገብርዎ ከም ዘለዎም ከዓ ምዒድዎም ንጐይታ ብልብኹም እናቐደስኩምዎ ኢሉ ነቶም እምነቶም ዝኽሓዱ ምላሽ ንምሃብ ኩሉ ግዜ ድተዳለኹም ኩኑ ካኢልዎም ሓይሎም ኣብ ቃል ኣምላኽ ክገብሩ ከም ዘለዎም ፍልጠት ክህልዎም ከም ዘለዎ እንድሕር ተሓቲቶምሲ ክምልሱ ከም ዝኽእሉ በዚ ከዳልዎም ከሎ ንርኢ ነዚ ክምልሱ ከለዉ ብዓቕልን ብፍርሃትን ክኸውን ከም ዘለዎ እውን ምዒድዎም እንደገና እውን ሰናይ እናገበርኩም መከራ እንተጸገብኩም በዚ ክትስዕሩ ኢኹም ኢሉ ከዓ ነጊርዎም እዚ ይመስለኒ ኣሜን እግዚኣብሔር ይባርኽኩም ከምዚ ዝበልዎ ኣሕዋተይ ንስኡ ብዙሕ ክደግሞ ይኮንኩም እቲ ሓደ ነጥብታት ክብሎ ድደለኹ እንታይ እዩ ሓደ የተባብዖም ይደሎ ከምዚ ዝበልዎ ካልኣይ ከዓኒ መከራ ክንሓልፍ ከለና ሰብሲ ክልተ ዓይነት መከራ ይድሓልፍ ወይ እከይ ብምግባር ይመከራ ዝረኽቦ ናይቲ እከይ ዝገበሮ መቕጻዕቲ ወይ ከዓኒ ብጎይታ ንዘሎ ናይቲ ሰናይ ዝገበረ ዓለም ዓመፃ ስለ ዝኾነ እሱ ሰናይ እንድሕር ዳኣ ገብርሉ ኮይኑ ዓለም ትዕምፆ ትኽእል እያ ብኡ ስለ ጽድቂ መከራ ክርከብ ይከኣል እዩ ስለዚ እቶም ክርስትያናት ስም ኣምላኽ ሒዞም ብኩሉ ጽድቂ ተዓጢቖም ክጎዩ ከለዉ እንድሕር ዳኣ መከራ ረኺቦዎም ክስምብዱ ኽእል እዮም ጽቡቕ ዘይኮንኩ ንድገብር ደሎኹ ኢሎም ክሓስቡ ኽእል እዮም ግን እንታይ ድብሎም ደሎ እዚ ክርስቶስ ከማን ሓንቲ ሓጢኣት ኣብኡ ዘይተረኸበትሲ ሓሊፍዎ እዩ ንዕኡ ከዓ ዘክርዎ እዩ ዝብሎም ዘሎ ማለት እዩ እቲ ሓጢኣት ዝኾነ ይኹን መከራ ክረኽበና ከሎ ግን ከም ክርስትያናት ሰናይ እናገበርና ምክንያቱ ንሕና ኣምባሳደር ናይ ክርስቶስ ስለ ዝኾንና እንገብሮ ዘበለ ንስም ኣምላኽ የጽርፍ እንገብሮ ዘበለ ንስም ኣምላኽ ከዓ የኽብር ስለዚ ሰናይ እናገበርና እተ ደኣ ኮይንና ሰብ ከምዚኣ ስለ ዝበደለ ክብለካ ኣይክእልን እዩ እዚ ናይ ክርስቶስ ስለ ዝኾነ እዩ ብታ ናይ ክርስቶስ እምነቱ ደኣ እምበር ብኻልእሲ ኩሉ ሰናይ እዩ ዝረኸብሉ የብሎምን ኢሉ ክምስክር ከሎ እቲ ሰብ ናብ ምድሓን እውን ይመጽ እዩ ስለዚ ካብዚ ጽሑፍ እዚ እንታይ ክንምሃር ንኽእል ካሕሲኖ ኣረይ ኣምላኽ መስገን ካብዚ እንታይ ና ንምሃር ኣብ መዝሙር 34 ቅዲ 12 ዘላ ጥቕሲ ብኣ ክጅምር ሂይወት ዝፈቱ ጽቡቕ መዓልታት ክርኢ ዝደሊ ሰብ መን ኣሎ መልሓስካ ካብ እከይ ከናፍርካውን ካብ ምዝራብ ጥልመት ኣሉ ካብ እከይ ረሃቕ ሰናይ ከዓ ግበር ንሰላም ድለያ ሰዓባ እውን ይብለና ኩላትና መዓልትታትና ድሓን ክኾነልና ጽቡቕ ክኾነልናስ ንደሊ ኢና
ጽቦ ነገር ከጓንፈና ኢናንደሊ ስለዚህ እንታይ ዝብለና ዘሎ መፍተህ ናይዚ ወይ ደማ ምስጢር ናይዚ ከም ቃል አምላክ ዝሆነ ናይ ጽድቂ ናይ ቅድስና ህይወት መንባሪው ሹ ሰላም ዘለው ርፍት ዘለው አስብ ዘለው ህይወት ክነብር ንኸል መጽሐፍ ምሳሌውን ብዛባዚ ብዙህ ይዛረብዩ ገለን ምጥቃስ አብ ምዕራፍ 11 ፍቅድ ክልተ እንተርኢና ትዕቢት እንተመፀ ውርደት ከኣይመፅእ ጥበብ ግና ምስቶም ትሑታት እያ ይብል ኣብ 15 ሓደውን ልኡም ምላሽ ንቁጣ የህድእ ተሪር ቃል ግና ኩራ የለሊሎ ሕጂ ኣብዚ እንተርኢናዮ እዚ ልኡም ምላሽ ትሕትና እዚ ጴጥሮስ ዝምዕዶም ዘሎ ማለት እዩ ሕጂ እዚታት ነገር ኣብ ሂወት ክትነብር ከለኻሲ ሰላም ዘለዎ ዕርፍቲ ዘለዎ ዓስቢ ዘለዎ ሂወት ክትነብር የኽእለካ ግና እንታይ ኢሉ ኣብኡ ኣስዕብ ኣቢሉ ከም ፍቓድ ኣምላኽ ምንባር ብዙሕ እዞም ክንሪኦም ፀናሕና ነገራት ካብ ስቃይ ካብ መከራ ይህልወና እዩ እንተኾነ ካብ መከራ ነፃ ይገብረና ማለት ግን ኣይኮነን ከምዛ ፌቡክ ትብልያ ፀናሕኪ ማለት እዩ ሓንቲ እንታይ ኣብነት ክንወስድ ምፈተኹም ጥንቁቕ መራሕ መኪና እንድሕር ዳርኢና ጥንቁቕ ዝኾነ መራሕ መኪና ካብ ብዙሕ ሓደጋታት ክድህን ይኽእል እዩ ግን ንሱ ብምጥንቃቁ ጥራይ ካብ ሓደጋ ሙሉእ ሙሉእ ነፃ ክኸውን ይኽእል እዩ ኣይክእልን እዩ ምሽ ሓደጋ ብኣኻ ወገን ጥራይ ዘይኮነስ በቲ ኣንጻርካ ዘሎ ወገን እውን ካብ ቁፅር ካብ ወፃኢ ዝኾነ ነገር ማለት እዩ እዚ ንስኻ ዘይምጥንቃቕካ ትመፅእ ዝኽእል ሓደጋታት ትቕንሶ ኢኻ ግን ካባኻ ወፃኢ ዝኾነ ነገር ግን ክትቋፅሮ ይትኽእልና ልክ ኣብዚ ከዓ ኸም እዩ ከም ፍቓድ ኣምላኽ ዝኾነ ናብራ ናይ ቅድስና ናብራ ክትነብር ከለኻ ካብዘ የድሊ መከራ የድህነካ እዩ ንኣብነት ሓደ ሰብ ሰራቕ እንድሕር ዳኣ ኮይኑ ብሰንኪ ስርቁ ክእሰር ይኽእል እዩ ማለት እዩ ካብ ምስራቅ ካብ ምበኣስ እንድሕር ዳ ነፍሱ ዝህሉ ተኮይኑ ግን ካብዚ ነገራት እዚ ነፍሱ እንታይ ይገብር ኣሎ ካብዘ የድሊ መከራ ካብዘ የድሊ ስቃይሲ ይሕልዋሎ ግን ንሱ እናገብረን ከለውን ሲ መከራ ክመፆ ይኽእል እዩ ናይ ቅድስና ናብራ ንኣምላኽ ዘኽብር ሂወት ዓለም ኣይተለማመደቶን እዚ ክትነብር ከለኻስ መከራ ክመፀካስ ብግዲ ይኸውም ኻ ኣንጻራ ትኸውን ስለ ዘለኻ ናይ እዮብ ዛንታ እንድሕር ዳርእናዮ ሲ እቶም ብፆቱ እዚ ነገር እዚዮም ስሒቶምዎ ነይሮም እዮብ ሲ ሃብታም እዩ ነይሩ ሽ ዳሓርቲ ሃብቱ ሓንደበት ምስ ጠፍኦ ሲ እንታይ ኢሎም እዮም መፂኦም ካይሶሞ ገለ ሓጢኣት ዳ ጌርካ ከይትኸውን ንኣምላኽሲ ገለ ነገር በዲልካ ከይትኸውን ኢሎሞ ዝመፁ መከራስ ምስ ምንታይ ኣተኣሃሲሮሞ ምስ ሓጢኣት ኣተኣሃሲሮሞ ማለት እዩ ግን ከምኡ ኣይኮነን ነይሩ እዮብሲ ንኣምላኽ ስለ ዝበደለ ኣይኮነን እቲ መከራ መፂዎ ማለት እዩ ስለዚ ጽድቂ እናገበርካ ጽቡቕ እናገበርካ መከራ እንተ መፀ ብፁእ ኢኻ እዩ ዝብለና ዘሎም ሳልሳይ መከራ ማኣስዩ ንዓና ንኻልኦት ንበረኽት ዝኸውን ንዝብል ነገር እውን ካብዚ ንምሃር ኢና ነዚ ንምላስ እንታይ እዩ ንርእስና ንኻልኦት ንበረኸት ምእንቲ ክንከውን መከራ ምእንቲ ጽድቂ ክኸውን ከሎ እዩ ኣብ ቀዳይ ጴጥሮስ 2 20 እንታይ ይብልሲ ሃጢኣት እናገበርኩም መውቃዕት እንተተዓገዝኩም እንታይ ትንከት ኣለዎ ሰናይ እናገበርኩም መከራ እንተተዓገዝኩም ግና እዚ ኣብ ቅድሚ ኣምላኽ ቅቡል እዩ ይብል ስለዚ መከራ ንኣናን ንኻልኦትን መኣስዩ ንበረኸት ዝኸውን ከም ፍቓድ ኣምላኽ ጽድቂ እናገበርና መከራ ክመፀናን ከሎ እዩ ማለት እዩ ካልእ ብመከራ ፈሪሕና ተሰናቢድና ንድሕሪት ከነንሳሕብ ዘይኮነ ንወንጌል እሙናት ኮይንና ደው ክንብል ከሎና እውን እዩ ንኻልኦት ንበረኸት ንኸውን ማቴዎስ 10 ካብ 24 ክሳብ 28 ተመሃሪ ካብ መምህሩ ጊላውን ካብ ጐይቱ ይበልፅን እዩ ተመሃሪ ካብ መምህሩ ጊላውን ከም ጐይቱ እንተኾነ ይኣኽሎ ንበዓል ቤት ብኤል ዘቡልካ በልዎ ንስድራ ቤቱ ግዳ ክንደይ ኣዝዩ ብዙሕ ዘይብልዎ እምበኣር ስከ ዘይቅላእ ክዱን ዘይፍለጥ ድማ ስውር የልቦን እሞ ኣይትፍርሕዎም ኣብ ጸልማት ዝነገርክኹም ብብርሃን ተዛረቦ ኣብ እዝንኹም ዝሰማዕኹምዎ ኸዓ ኣብ ናሕሲ ኮንኩም ስበኽዎ ነቲ ነፍስን ስጋን ኣብ ገሃንም ከጥፍእ ዝከኣሉ ዳ ኣዝኹም ፍርህዎ እምበር ነቶም ንስጋ ዝቐትሉ ነፍሲ ግና ምቕታላ ዘይከኣሎም ኣይትፍርህዎም ይብለና ስለዚ ፈተና ንኣናን ንኻልኦትን ንበረኸት ዝኾነሉ መገዲ መኣስ እዩ በቲ ፈተና ተሰናቢድና ፈሪሕና ንድሕሪት ከነንሳሓብ ዘይኮነ እሙናት ኮይንና ደው ክንብል ከሎና እዩ ኣብ መወዳእታ ኩሉ ሳዕ ድልዋት ምስ ንኸውን ድማ እዩ ንዝሓቱና ዘበለ ምላሽ ንምሃብ ብዛዕባ ተስፋና ክንዛረብቲ ኮይንና ክንፈልጦ ይግባኣና ማለት እዩ ቃል ኣምላኽ ኣብ ውሽጥና ተህልወና ይግባእ ስለዚ ድልዋት ኳን ድማኒ ኣብ ግዜ ፈተና ንርእስናን ንኻልኦትን ንበረኸት ምእንቲ ክንከውን ከም ዘኽእለና እዚአን ተማሂረ ጐይታ ይባረኩም ኣሜን እግዚኣብሔር ይባርካ ካሕሲኖ ኣሜን ጸዱ ከምዚ ካሕሰይ ሓወይ ዝበሎ ብኻልእ መንገዲ ክገልጻ ክፍትን እያ ለምንታይ ኢና መከራ ንጸግብ ንጽድቂ እንዲና መከራ ንጸግብ ዘለና ንጽድቂ መከራ ምጽጋብና ኣብኡሲ ገለገለ ሓሳባት ዝተማሃርክዎ ክዛርብ ምክንያቱ ንጽድቂ መከራ ምጽጋብ ማለት ንጐይታ መከራ ምጽጋብ ማለት እዩ ብእምነትና ዝበጽሓና ፈተናታት ኣሎ ኣብኡ ከዓ እሙናት ኮይንና ክንርከብ ከም ዘለና ሮሜ 8:17 ውሉድ ካብ ኮንና ወረስቲ ድማ ኢና ንኣምላኽ ወረስቱ ንክርስቶስ መዋርስቱ ኢና ምስኡ ሓሳረ መከራ እንተጸገብና ምስኡ እውን ክንከብር ኢና ኢሉ ስለዚ ንጐይታ ኢልና መከራ ክንጸግብ ከለና ሲ መዋርስቲ ክርስቶስ ከም ዝኾንና እቲ ሓሳረ መከራ ኣብዚ ምድሪ እዚ ንጸግቦ ዘለና ድማ ጽባሕ ንጉህ እንታይ ከም ዝኾነ መኽበሪኢና ከም ዝኾነ ወይ ከዓ ምስ ጐይታ ክንከብር ከም ዝኾንና ቃል ኣምላኽ ይነግረና ደጊመ እውን ኣብ ቀዳማይ ጴጥሮስ 1:7 እውን እንተ ኣድለየስ ሕጂ ብብዙሕ ዝዓይነቱ ፈተና ምስ ጉሄኹም ብእኡ ክትሕጐሲ ኢኹም ኢሉ ኣምላኽ መስገን
ስለዚ ምስ ጎይታ ክንከብርቲ ኮይና ኣብዚ ሕጂ ዘለና እዮን ብብዙሕ ዝዓይነቱ ፈተና ምእንቲ ጎይታ ኢልና ንኸፍሎ ዋጋ ከም ዘለና ምእንቲ ፅድቂ ኢልና ንኸፍሎ ዋጋ ከም ዘሎ ይቃል ኣምላኽ ዝነግረና ዘሎ ማለት እዩ። ካልኣይ ከዓ ስለ ወንጌል ሃዋርያ ጳውሎስ እቲ መከርኡ ንምስፋሕ ወንጌል ምዃኑ ኣብ ፊልጵ 1:12 ከምዚ ኢሉ ግና ከዓ ኣሕዋተየ እቲ ዝበጽሓኒ መከራ ንምስፋሕ ወንጌል ኣዝዩ ከም ዝጠቅም ክትፈልጡ እደሊ ኣለኹ ኢሉ። ስለዚ እቲ መከራ ዝበጽሓና ሲ ስቕኢልና ይኮናን መከራ ንፅገብ ንብል ዘለና ሲ እቲ መከራ ዝበጽሓና ዘሎ ወይ ከዓ ብፅድቂ ደው ምባልና ሲ ንወንጌል ንምስፋሕ ይክኸውን ዘለዎም ንእግሪ መንገደይ ነዞም ኣብ ኤርትራ ዘለኹም ኣብ ቤት ማእሰርቲ ዘለኹም ክብሎ ዝደሊ ሲ ብብዙሕ መንገዲ ትሓልፍ ኣለኹም፣ ብዙሕ ዋጋ ትኸፍል ኣለኹም። ምናልባት ኣብቲ ዘለኹም ሞሲ እንታይ እዩ ዘይረኣየኩም ነገር ክኸውን ይኽእል እዩ። እቲ ትኸፍልዎ ዘለኹም ዋጋ ግን ኣብ ኤርትራ ይኹን ኣብ ወፃኢ ይኹን ሲ ብዙሕ ፍረስ የምፅእ ኣሎ። ኣምላኽ መስገን ኣብ ነብሲ ወከፍ ገዛ ሲ እንታይ ኣትዩሎ? ወንጌል ኣትዩሎ። ምክንያቱ እቲ መከራ እንታይ ዘምፅእ ነቲ ወንጌል የስፍሑ እዩ። ስለዚ በዚ እንታይ ክብለኩም ደሊ ኣጆኹም ትበዝሑ ከም ዘለኹም መዓልቲ ንመዓልቲ ወንጌል ይሰፍሕ ከም ዘሎ በዚ ነገር እዚ ከተባባዓኩም ይደሊ። ካልእ ድማ ብክልተ ወገን ከዓ እዚ ናይ ሕጂ ዘለናዮ ኣመንትን እቲ ናይ ቅድም ዝነበርዎ ኣመንትን ከ ነቲ መከራ ክሳብ ክንደይ ድልዋት ኣለና ንዝብል ሓሳብ እንድሕርኢና እቶም ቀዳሞት ኣብቲ ናይ መጀመርታ ዝነበሩ ነቲ መከራ በዓል ሃዋርያ ጳውሎስ ማለት እየ ንጢሞቴዎስ ነቲ ሕድሪ ወንጌል ከመሓላልፈሉ ከሎሲ እንታይ ኢልዎ? ምሳይ ኮንካ መከራ ፅገብ ኢሉ መከራ ከም ዘሎ ፅቡቅ ገይሩ እንታይ ገይርዎ ነይሩ? ኣብነት ኣርእይዎ ነይሩ። እሱ ብዝሓልፎ ዘሎ ነገር እሱ ክሓልፍ ከም ዝኾነ እቲ ወንጌል መከራ ዘፅግብ ከም ዝኾነ ነጊርዎም። ኩሎም እቶም ሃዋርያት በዚ ነገር እዚ ንፈተና ልቦም ዘዳለው ሰባት ከም ዝነበሩ ብብዙሕ ፈተና እውን ከም ዝሓለፉ ወንጌል ድማ ክሳብ ሕጂ ክቕፅል ዝገበርዎ ከዓ እዚ መስዋዕት እዚ ብምኽፋሎም ምዃኑ ከዓ ንርኢ ኢና። ኣብዚ ናይ ሕጂ ዘለና እዮ ወለዶ ክንጥንቀቐሉ ዘለና ኣብ ውሽጠይ ዝመፀኒ እንታይ እዩ ድሕሪ ኢልና ሲ ብዙሕ ግዜስ ነዚ ፈተና ዝብል ነገር ንጎይታ ኢልካ ትኸፍሎ ዋጋ ንወንጌል ኢልካ ትኸፍሎ ዋጋ ሲ ሸለል እንዳተባህለ ዝኸይድ ዘሎ ኮይኑ ተሰሚዕኒ። ምክንያቱ ከዓኒ ኣብ ኩሉ እንድሕር ርኢናዮ ሲ ስብከትና ዘረባና እንታይ እዩ? ክትስዕር ኢኻ፣ ክትሰግር ኢኻ፣ ክትወፅእ ኢኻ፣ ክትፍወስ ኢኻ፣ ክትዕወት ኢኻ ዝብል ኣርእስትታት ጥራይ ሲ እንዳበዝሐ ሲ ይኸይድ ኣሎ። ምክንያቱ እዚ ግዜ እዚ ሲ ከምኡ እንተደይ ገርካ ዝሰምዓካ የለን ተባሂሉ ዝግበር ዘሎ ነገር ኮይኑ ይስማዓኒ። ግን ቃል ኣምላኽ ሲ ነቲ ዝጥዕመካ እንዳወሰድካ ነቲ መከራ ዝኾነ ነገር ወይ ከዓ ነቲ ዘይጥዕመካ እንዳገደፍካ ዝኽየዶ ዘይኮነስ ቃል ኣምላኽ ከም ዘለዎ ኢና ክንወስዶ ዘለና ማለት እዩ። ዝሓለፈ ግዜ ምስ ሓንቲ ሓብቲ ንዘራረብ ነርና ሲ እንታይ ላትንስ ሓደ ዘይሰማማዓ ነገር ረኺባ ከምዚ እንዲሞ ዝብል ዘሎ ቃል ኣምላኽ መስበልኳስ ኣነስ እዚ ኣሳይ ሰማማዓ ኣላኒ ኢላትኒ። ግን ዘይሰማማዓና ክንገድፎ ዝሰማማዓና ክንወስዶ ዘይኮነ ንሕና ኢና ኣብቲ ቓል ኢና ክንኣትው ዘለና። ንዕና ድሰማማዓና ዘይኮንና ክንወስድ ዘለና ሲ ንሕና ነቲ ቓል ኢና ክንሰማምዑ ዘለና፣ ኣብቲ ቓል ኢና ክንኣትው ዘለና። እቲ ቓል ዝበለና ዘበለ ኩሉ ከምቲ ቃሉ ክንወስዶ ከም ዘለና ወንጌል ወይ ከዓ ጽድቂ ከዓ መከራ የምፅእ ከም ዝኾነ ክንምህርን ክንመሃርን ከም ዘለና ከዓ በዚ ከዓ ተማሂረ። ኣብ መጨረሻ ኣብ ወንጌል ማሪቆስ 10:30 እንታይ ኢሉ? ሕጂ ኣብዛ ዘመን እዚኣ ቤት ኣሕዋት ኣሓት ኣደ ውሉድ ግርሁ 100 ካዕበት ምስ ስደት ኣብታ እትመፅእ ዓለም ከዓ ናይ ዘለዓለም ሂወት ዘይረክብ የልቦን ኢሉ ጎይታናን መድሓኒናን የሱስ ክርስቶስ ዝተዛረቦ ኣሊና ንርኢ። እንታይ እዩ ዝብለና ዘሎ? በቲ መከራ ምስ ሓለፍና፣ በቲ ስደት ምስ ሓለፍና፣ በቲ ብዙሕ ዝዓይነቱ ነገራት ምስ ሓለፍና ግና ኣብዚ እውን 100 ካዕበት ኣለና፣ ኣብ ሰማይ ድማ ናይ ዘለዓለም ሂወት ከም ዘለና ቃል ኣምላኽ ይነግረና ኣሎ። ስለዚ ስደት መከራ ይሃሉ እኳ እምበር እግዚኣብሄር ኣምላኽ ምሳና ስለ ዘሎ ግን ናብ ዝሓሸ ነገር ከም ዘሳግረና ኣብኡ ድማ ኣብቲ ፈተና እውን ጎይታ ምሳና ከም ዘሎ ኢና ደኣ ክንኣምንን ብኣምላኽና ክንተኣማመን ዘለና እምበር ፈተና የለን እንዳበልና ካልእ ወንጌል ክንሰብኽ ግን ፍቓድ ኣምላኽ ኣይኮነን። ሓቀኛ ዝኾነ ወንጌል ንስበኽ። እግዚኣብሄር ይባርኽኩም። ብጣዕሚ ደስ ዘብል ቃል። ኣነ እውን ንእሽተይ ክወስኸሉ ኣብዚ ክንምሃሮ ካብቲ ንኽእል ሓደ ነገር ከዓ እንታይ ኣሎ ማለት ንሕና ጎይታ ተቐቢልና ናይ ጎይታ ጽድቂ ረኺብና እንዲና ንብል ዘለና እግዚኣብሄር ጻድቕ እዩ። ሕጂ እቲ ጽድቂ ኣምላኽ ኣባና ክግሃድ ክኽእል ኣለዎ። እግዚኣብሄር ጻድቕ ምዃኑ ብባህሪኡስ ኣባና ኸ ክግሃድ ኣለዎ። ንክርስቶስ ለቢስኩምሞ ኢኹም ምስኻትኩም ስለ ዝብለና ንሕና ብጽድቂ ክንመላለስ ተዳ ዘይክኢልና እቲ ሒዝናዮ ደለና እቲ ኣሚንናዮ ኣለና ንብሎ ደለና እንታይ ምዃኑ እውን ከጠራጥረና ይግብኦ ማለት እዩ። ንኣብነት ጽድቂ እንድሕር ዳ ኣብ ውሽጢካ ኣለዎ ንዕኡ እንድሕር ኣሚንካ ነዚ ናይ ጽድቂ ኣምላኽ ድሕር ዳ ኣሚንካ ትስዕብ ኣለኻ ኮይንካ ጽድቂ ከተንፅባርቕ ናይ ግድን እዩ። ስለዚ ኣብቲ ባህሪኻ ኩሉ ግዜ ሰናይ እዩ፣ ጽድቂ ከዓ ኩሉ ግዜ ሰናይ እዩ። ናብኡ ኣቢልና ክንጎይ የድልየና። ስለዚ እቲ ንኣምኖ ዘለና ኩሉ ኣብቲ ባህሪና እዩ ዝግለጽ።
ብዘረባ ጥራሕ ደይኮነሲ ብባህሪና ከዓ ይግለፅ ናይ ብሓቂ ኣብ ውሽጥና እንታይ ዓይነት እምነት ሒዝና ኣለና እንታይ ዓይነት ርድኢት ሒዝና ኣለና ኣየናይ ኣምላኽ ንስዕብ ኣለና ከነግህዶ እንኽእል ብባህሪና ጥራሕ እዩ ኣብቲ ባህሪና ሰናይ ነገር እንተ ደኣ ዘየለ ፍረ ጽድቂ እንተ ደኣ ዘይነንፅባርቕ ሃሊና ኮይንና እቲ ኣሚናሉ ዘለና ጎይታ ባዕሉ ዘይኮነ እንታይ ምዃኑ ሕቶ ምልክት ይፈጥር ማለት እዩ ስለዚ ኩሉ ግዜ ኣብቲ ሓሳብና ዘሎ እንታይ እዩ ኢልና ክንፍትሽ የድለየና እንታይ ኣሚነ ዘለኹ እግዚኣብሄር ጻድቕ እዩ ኣነ ከዓ ናቱ ጽድቂ ተቐቢለ ኣለኹ ሓይሊ እውን ኣለኒ ጸጋ እግዚኣብሄር ኣለኒ ኢና ንብል ዘለና ስለዚ ከምቲ ቃል ኣምላኽ መሰረት እሞ ከዓኒ ብዕቱብ ሒዝና ባህሪና ኣብ ቅድሚ ኣምላኽ እናተጸረበ ብምስትውዓል ክንመላለስ ይግባኣና ኣብታ ጥቕሳ 15 ከባቢ ሰናይ ሕልና ይሃልኹም ኢሉ ኣሎ እዚ ሕልና ዝብሎ ዘሎ እንታይ እዩ ኣብ ቅድሚ ሰብ ቅድሚ ምንፅብራቕና ድኾነ ይኹም ባህሪና ኣብቲ ሕልናና ኢድ ዛረበና ቃል ኣምላኽ ይዛረበና እንዲ ኣብ ቃል ኣምላኽ እንተደይ መፀና እውን ሕልናና ነቒሒዙ ስለ ዘሎ ይዛረበና እዩ ናይ ሓቂ ሰናይ እናገበርና ዲና መከራ ንረክብ ደለና ወይስ እከይ እናገበርና ኢና መከራ ንረክብ ደለና ሕልናና ይምስክረልና እዩ ኣብ ሮሜ ምዕራፍ 2 ጥቕስ 14 15 ከምዚ ይብል እቶም ሕጊ ዘይብሎም ኣህዛብ ሕልንኦም እናመስከረሎም ሓሳቦም እውን ንሓድ ሕዱ እናተኻሰሰ ወይስ እናተኸላኸለ እቲ ግብሪ ሕጊ ኣብ ልቦም ጽሑፍ ምዃኑ የርእዩ ኣለዉ እሞ ነቲ ኣብቲ ሕጊ ዘሎ ብባህርኦም ተደሪኾም ካብ ዝገብርዎስ ንሳቶም ሕጊ እንተዘይብሎም እኳ ንርእሶም ሕጊኦም ኢሉ ኣሎ ስለዚ እዚ ጽድቂ ኣምላኽ ኣብቲ ልብና በሪህሎ ማለት ኣብዚ ሕልናና ንሕልናና ዩ ደብርሆ ልዕሊ ኩሉ ግብሪ ሃዋርያት እውን 24 ጥቕስ 16 እንታይ ኢሉ ኣሎ ስለዚ ኣብ ቅድሚ ኣምላኽን ሰብን እንታ ዘይብሉ ሕልና ክህልወኒ ኩሉ ግዜ እፅዕር ኣለኹ ኢሉ እዚ ሰናይ ሕልና እዚ ይሃለኹም ዝብሎ ዘሎ ነዚ እዩ ኣብ ቅድሚ ኣምላኽን ኣብ ቅድሚ ሰብን ሓደ ሓደ ግዜ ንሰብ ክንብል ኩሉ ሰብ ክምስከረልና ፅቡቕ ይኽእል እዩ ኣብ ውሽጥና ግን ኣዝዩ ዘይፀረየ ክፍኣት ክህልወና ይኽእል እዩ ስለዚ ኣብ ቅድሚ ኣምላኽ ኣዝና ክንፀሪ ልብና ከፊትና እግዚኣብሄር ኣፅርየኒ እናበልና ነቲ ቃሉ ለይትን መዓት እናስተንተና ባህሪና ክሳዕ ዝቕየር ክንፅዕተሉ ዝግባኣና ነገር እዩ ካልኣይ ከዓኒ ኣብ ሰብ እውን ኣነ ንኣምላኽ ኣሚን ኣለኹ ጽድቂ ኣምላኽ ተቐቢለ የኢልና ከም ድላይና ክንነብር ኣፍና ከም ድላይና ክንከፍቶ ኣይኮንና እንተፀዊዕና እንታይ ደኣ ኣብ ቅድሚ እቲ ሰብ ብጽድቂ ክንነብር ኣብ ማእከል ኣህዛብ ኣካይዳኹም ኣፀብቑ ኢልና ኣሎ ነቲ ሰናይ ኣሚንናዮ ዘለና ሰናይ ምዃኑ ምእንቲ ክፈልጡ ነቲ ሰናይ ነገር ከዓ ምእንቲ ከይፀርፍዎ ንሕና ሕልና ገይርና ኣብ ቅድሚ ሰብን ኣብ ቅድሚ ኣምላኽን እንታ ዘይብሉ ሕልና ገይርና ክንመላለስ ክንፅዕር የድለየና እምበኣር ናብታ ናይ መወዳእታ ሕቶና ካብዚ ክነመሓላልፎ እንደሊ ነገራት እንታይ ኣሎ ካሕሲኖ ናባኸየ ኣራይ ኣምላኽ መስገን እንታይ ክንገብር ኣለና ንዝብል ዝበዝሕ ኣዲምና ንዛበሉ ፀንሕና ኣብኡ ክንትንክፎ ፀኒሕና ኣለና ዳርጋ ዝበዝሕ ግብራዊ ዝኾነ ነገር ስለዝኾነ ማለት እዩ ሓንቲ ግን እንታይ ምበልኩ በታ ጥቕሲ 13 ትብለና ካብኣ ክብገስ ስለ እቲ ሰናይ እንተ ፀዓትኩም መን እዩ ከይዝገብረኩም ይብል ምእንቲ እቲ ሰናይ ክንፅዕት ከም ዘለና ይርዳኣኒ ማለት እዩ ከምዚ ፌብ እውን ክትብል ፅናሕኪ ብቓል ኣምላኽ መሰረት ባህሪኻ ክሳብ ዝኸውን እቲ ሰናይ ነገር እቲ ፍቓድ ኣምላኽ ባህሪኻ ክሳብ ዝኸውን ክሳብ ትለማመዶሲ ነብስኻስ ምቕፃዕን ምፅዓርን ክትፅዕተሉስ የድልየካ እዩ ቀሊል ነገርሳ ኣይኮነን ማለት እየ ወይታ ይባርኽ ኣሜን እግዚኣብሔር ይባርኽካ ጸዱ ሃፍታይ ትብልዮ ተላኪ ኣራይ መጀመርታ ጽሩይ ዝኾነ ወንጌል ክንሰብኽ ኣለና መበልኩ ምክንያቱ ከምቲ ዘለዎ ትቓል ንስበኮ ከምቲ ዘለዎ ትቓል ከዓ ንቀበሎ ከምቲ ዘለዎ ትቓል ከዓ ክንነብረሉ ንፈትን ምክንያቱ ጸጋ ኣምላኽ ኣሎ ዘኽእለና ኣሕወት ነቲ ሓደ ገዲፍና ቲ ሓደ ዘይኮነሲ ከም ዘለዎ ትቓል ክንእዘዞ ከለና ከምቲ ዘለዎ ትቓል ክንሰብኩ ከለና ከምቲ ዘለዎ ክንሰምዖ ከለና ዘይንኽእሎ ነገርሲ ናብ ቃል ኣምላኽ ሳ ኣይተኣዘዝናን ስለዚ ጽሩይ ዝኾነ ወንጌል ክንሰብኽ ዓደራ ይብል ካልእ እውን ኣብ ቤት ማእሰርቲ ዘለኹም ኣብ ተፈላለየ ቦታ ኣለው እሱራት ኣሕዋትና ኣብ ቻይና ኣለው ኣብ ብዙሕ ቦታ ኣለው እዚ ግን ናይ ትግርኛ ኣገልግሎት ስለ ዝኾነ እየ ብዛዕባቶም ኣብ ኤርትራ ዘለኹም ብፍላይ በቃ ዝስማዓኒ ነገር ከዓ ስለ ዘሎ ኣብ ተፈላለየ ቦታ ዘለኹም ኣብ ኤርትራ ዓበይት ናእሽቱን እሞ ድማ ብካልእ ዘይኮነ ብወንጌል መከራ ትፀግቢ ዘለኹም ይሕዋት ፍረ ከም ዘለኩም በዚ ኣጋጣሚ እዚ ከዓ ኣጀኹም ክብለኩም ይደሊ ምክንያቱ ሲ ሓደ መዓልቲ ካብቲ ዘለኹምዎ ምስ ወፃኹም እቲ ፍሬኹም ክትርእይዎ ኢኹም ብሓቂ እየ ዝብል ዘለኹም ሓደ ሓደ ግዜ ሲ እናሓልፎ ዘለና ነገር ሲ እንታይ ኮይኑ ይስምዓና እዩ ከምዚ ዋላ ሓንቲ ነገር ፍረ ዘየለ ኮይኑ ክስምዓና ይኽእል እዩ ኣብኡ ብዙሓት ትፈሪኾም ዘለኹም ንባዕሉ ሲ እንታይ ኮይኖም እዮም ዳኣ እዚኦም ተኣሲሮም ዘለዉ ዝብል ሕቶ ምስ መፀ ሲ ቃል ኣምላኻዊ ስለ ዝኾነ እዚኣቶም ንጎይታ ስለ ዝተኣዘዙ ወይ ከዓ ንጎይታ ስለ ዝኣመኑ ብጽድቂ ስለ ዝመላለሱ ዝብል ሓሳብ ክመፅእ ከሎ ሲ
ኣብ ቃል ኣምላኽ ሪኦም እሞ ትኽክለኛ ዝኾነ ወንጌል ዳኣሱን ድዩ ወንጌል ዝመከራ ከም ዘለዎ ዝፈልጡ ይሕዋት ወይ ከዓ ዝመሃሩ ይሕዋት ብዙሓት እዮም። ስለዚ በዚ ኣጋጣሚ እዚ እቲ ምእሳርኩም ንከንቱ ከም ዘይኮነ ጥራሕሲ ከም ፍቓድ ኣምላኽ ዝኾነ ኣብቲ ፍቓድ ኣምላኽ ብፅድቂ ጥራሕ ደውበሉ እምበር እግዚኣብሄር ኣምላኽ ዓስቢ ዝህብ ኣምላኽ ይክብለኩም ይፈቱ። ካልእ እውን ኣብ ሰማያሲ ኣኽሊላት ተኣርኒ ይብልኩም ኣሎ ኢሉ ነቲ ዝስዕር እንዳበለይ ኩሉ ግዜ ኣብ ቃል ኣምላኽ ክዛረብ ከሎ ነቲ ክሳብ መወዳእታ ዝስዕር እንዳበለይ ይዛረብ እዩ። ኣብ መወዳእታ ክብላ ዝደሊ ከዓ ንነብሲ ወከፍና ነቲ ዝኾነ ነገርሲ ርእስና እስከነዳልው ክንክእል ኣለና። ርእስና እንድሕር ኣዳሊና ብቓል ኣምላኽ እምሮና እንድሕር ፀርዩ ልብና እንድሕር ፀርዩ እንድሕር ደኣ ከም ቃል ኣምላኽ ምስ ቃል ኣምላኽ ተሰማሚዕና ሲ ንፅድቂ ደው ክንብል ንጎይታ ደው ክንብል ንወንጌል ደው ክንብል ዘፀግመና ዋላ ሓንቲ ነገር የለን። ስለዚ ርእስና ምድላው የድልየና ፍቓድናትና ይሓትት እዩ እዚ ነገር እዚ ክብለኩም ይደሊ። እግዚኣብሔር ይባረኽኪ ፀዳል ሓፍትና። እሱ ዩ ከም ዝበልዎ እዩ ስለ ጽድቂ እኳ ድማ ሓሳረ መከራን ተጸገብኩም ብፁኣን ኢኹም ካብ ፍርሃቶም ኣይትፍርሁ ኣይትሰንብድ እውን ዝብል ቃል ኣይትፍርሁ ኣይትሰንብዱ ዝብሎ ዘሎ ንምንታይ ተዳኢልና ሓደ ስለ ጽድቂ መከራ ክረኽበካ ከሎ እግዚኣብሔር በዕሉ እዩ ድጣበቐልካ እቲ ናብ ኣምላኽ ዝመጽእ መጻእተኛ ሲ እዚ ነገር ዝኽፈልጥ ይግብኦ ኢሉ ኣሎ። ሓደ እግዚኣብሔር ነቶም ናቱ ይፈልጦም እዩ እግዚኣብሔር ካ ዓስቢ ኮይኑ ዝህቦ ፈልጥ ይግብኦ ኢሉ ኣሎ። እግዚኣብሔር ወሃቢ ዓስቢ እውን እዩ። ስለዚ እቲ ንሰናይ እናፀዓትና ከለና እንረኽቦ መከራ ንበይንናይ ኮናን ስቀዮ እግዚኣብሄር ኣብኡ እውን ፀጋ ህበና ሓይሊ ህበና እዩ ድሓርካ ይጣበቐልና እዩ። ኣብ መወዳእቱ እውን ዓስቢ ኣለና እሞ ኣፀቢቕና በዚ ነገር እዚ ክንሓስብ ሓደራ ክብለኩም ይደሊ። እዚ ሰማዕኩሞ ቃል ምስ ኣሕዋትኩም ምስ ስድራኩም ምስ ፈተኽትኩም ምስ ኩሎም ጎርባብትኩም ዝኾነ ይኹን ሰብ ከተካፍልዎ ክትዘራረብሉ ኣብ ሂወትኩም ክሳዕ ዝኣትኹ ትመሃሃሩ ሓደራ ንብል ኣብዚ ወዲእና ኣለና። ናይ ሎሚ እግዚኣብሄር ይዕዚዙ ይባርኽኩም። تمنظرقم نعاقة وفيوم يسوس ترقم هيوات وغنكا فليتوم بيتسبب حلفو أمينوم نعاقة قويتات راي كبري لو من يسومكا نزق بروخة تخبر أملاقي خامو إموني خاقة كبهي وطوم كمتف السمو ክቡራት ሰማዕትና ኣገልግሎት ድምፂ ሰላም ናኢኹም ክትከታተሉ ጸኒሕኩም። ብኢንተርነት ንእትከታተሉ ኣብ መርበብ ሓበሬታ www ሰላምና .org ትረኽቡና ከምኡ ውን ብፌስቡክን ብዩቱብን ኣብ ቮይስ ኦፍ ሰላምና ትረኽቡና ሕቶ ርእይቶ ወይ ከዓ ከተበርክትዎ እትደልዩ ሓበሬታ ምዝህልወኩም ቮይስ ኦፍ ሰላምና ኣት ያሁ ዶትኮም ኢልኩም ስደዱልና። ጽባሕ እቲ ካብዝን ካብትን ዝብል መደብ ክትከታተሉ ብኽብሪ ንዕድመኩም። ንድሓንካ ክርኢ ኩሉ ከም ንኽካ እዝዩ ራእይና ድሌት ማይነብና በይንኻ ክትምለኽ ንሱኻ ትረያምላኽና Is you right in a glitz my head na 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 na